ሰላም ኣሕዋት፣ ኣብ መሴንጀር ዝተላእኹልና መልእኽትታት ከም ዘንበብናዮም ወይ ድማ ከም ዝረኣናዮም እቶም ዝሰደዱልና ሰባት ንኽፈልጡ ምስ ዘይንደሊ እንታይ ክንገብር ንኽእል? ንዓየ ሎም መዓልቲ ከርእየኩም ማለት እዩ። ሕጂ መሴንጀር ኩላትና ኣለና። እዚኣ እታ ናይ መሴንጀር ኣፕሊኬሽን፣ ኣብዚኣ ክንኣቱ ኢና ማለት እዩ። እዚኣ ንኸፍታ። ምስ ከፈትናያ ኣብቲ ናይ መሴንጀርና ኣካውንት ኣቲና ኣለና ማለት እዩ። ሕጂ ከም እትሪእዎ ዘለኹም ኣነ ሕጂ ብዙሕ ዝተላእኸ መልእኽትታት ኣለኒ። እዚ ከፊተ ከም ዘንበብክዎ እንድሕር ዳ ክፈልጡ ዘይደለዮም እንታይ እየ ዝገብር? ሲምፕሊ ኣብዚኣ ቻት ትብል ዘላ ኣብዛ ላዕሊ ማለት እዩ። ኣብዚኣ ንሪኣ ዘለና ኣብዛ ቻት ትብል ዘላ ኣብኣ ክሊክ ንገብር። ኣብኣ ክሊክ ምስ ገበርኩ ድማ ኣብዛ ዘኽበልኩም ዘለኹ ማለት እዩ፣ እዚኣ ሴቲንግስ ኣብኣ ንኣቱ። ኣብዛ ሴቲንግስ ምስ ኣተኹም እዚ እቲ ናተይ ኣካውንት እዩ ማለት እዩ። ሕጂ ከምዚ ኢልኩም ንታሕቲ ትኸዱ። ንታሕቲ ምስ ከድኩም ኣብዚኣ እዚኣ ፕራይቨሲ ኤንድ ሴቲንግስ ትብል ኣላትኩም ማለት እዩ። እዚኣ እዛ ፕራይቨሲ ኤንድ ሴፍቲ፣ ሶሪ፣ ሴፍቲ ትብል ዘላ ኣብኣ ንኣቱ ማለት እዩ። ኣብኣ ክሊክ ምስ ገበርኩም ቀፂልኩም ንታሕቲ ትኸዱ። ኣብዚኣ ምስ ከድኩም እዛ ሪድ ረሲፕትስ ትብል ዘላ ኣብኣ ኣብዚኣ ትሃርሙ ማለት እዩ። ኣብዚኣ ክሊክ ምስ ገበርኩም ድማ ከም ዝትዕዘብዎ ዘለኹም ሾው ሪድ ሪሲፕትስ ይብለና ኣሎ። People will be able to see when you have read their message። ሕጂ እዚኣ ተወሊዓ እያ ዘላ። ነዚኣ ኣብዚኣ ከምዚኣ ትዕዘብዋ ዘለኹም እዚኣ ተወሊዓ እያ ዘላ። ስለዚ ኣነ እቲ መልእኽቲ ከም ዘንበብክዎ ክፈልጡ እዮም ማለት እዩ። ከም ዝረኣኽዎ ወይ ከም ዘንበብክዎ እንድሕር ደኣ እቶም ዝለኣኹለይ ሰባት ክፈልጡ እንድሕር ደኣ ዘይደልዮም ኮይነ ማለት እዩ፣ እዞም ኩሎም ናተይ ኣካውንትስ ነዚኣ የጥፍኣ ማለት እዩ። ከምዚኣ ገይረ የጥፍኣ። ስለዚ እንታይ ይብለና ኣሎ? People won't be able to see when you have read their messages። ንስኻ እቲ ዝሰደዱልካ መልእኽቲ ከም ዘንበብካዮ ኣይክፈልጡን እዮም ማለት እዩ። ስለዚ ነዚኣ ከምዚኣ ጌርኩም ተጥፍዋ። እንድሕር ደኣ ክፈልጡ ደሊኹሞም ከዓ ሲምፕሊ ኣብኣ መፂኹም ነዚኣ ትውልዕዋ ማለት እዩ።